ኣቦ ቅሳነት ፍሉጥ መካኒክ ነበሩ። ተምሃሪት ተላ ጀሚራ ካብኦም ስለ ዘይትፍለ እቲ ስራሕ ተስተውዕሎ። ትምህርቲ ድሕሪ ምውዳኣ ዋላ ሓቢራቶም ምስራሕ ቀጸለት። ኣቦኣ ሃንደበት ብሞት ምስ ተፈለይዋ ናይ ኣቦኣ ቦታ ባዕላ ሸፊና ምስራሕ ጀመረት። ምሉእ መዓልቱ ዕረፍቲ የብላን። ኣብ ውሽጢ ቁሩብ ግዘ ኣብቲ ከተማ ፍልጥቲ ሜካኒክ ኮነት። ሓደ መዓልቲ ናብ ስራሕ ቦታኣ ሃንደበት ምስ ዝመጸ ዓወት ተፋለጡ። ዓወት ጋዝ ተነኸረ ቱታኣ መልክዓ ኣይሸፈነሉን። ፈትይዋ። ቅሳነት እውን ብሓደ ግዘ ዋላ ተዘይኮነ ቀስ ብቐስ ፈተወቶ። ብስራሕ ዝተሓብአ መልክዓ ናይ ፍቕሪ ብርሃን በረሀሉ። ቅሳነት ብስራሕ ምኽንያት ኣብዝሓ ግዘኣ ምስ ኣወዳት ካብ ምውዓላ ተለዓለ ጸባያ እውን ከምኣቶም እንዳኾነ ነበረ። ምስ ዓወት ምስ ኮነት ግና ፍቕሪ ናብ ምሉእ የእምሮኣ መለሳ። ብጣዕሚ ይፋተውን ይፋቐሩን። ክልቲኦም ንዘለኣለም ብዘምኒ ፍቕሪ ዕብድ በሉ። ዓመትን 5 ወርሕን ናይ ፍቕሪ ርክብ ድሕሪ ምጽንሖም ተመርዓዉ። ኣብ ሓደ ናይ ግሊ ድርጅት ናይ ኦፊስ ስራሕ ይሰርሕ። ቅሳነት እውን ኣቦኣ ብዘምሃርዋ ናይ ሜካኒክ ስራሕ ቀጸለት። ካብ ዝምርዓዉ ድሕሪ ሓደ ዓመት ውለዱባ ዝብል ሓሳብ ካብ ተፈላለየ ቦታ ክመጽእ ጀመረ። ብፍላይ ናቱ ቤተሰብ ከብዳ ምስትውዓል ጀመሩ። ብርግጽ ናይ ክልቲኦም ድሌት ሓደ ዓመት ምጽናሕ ነበረ። ድሕሪ ሓደ ዓመት ግና ከም ዝወልዱ ተስማዕሚዖም እዮም። ቅሳነትን ዓወትን ኣብ ካልኣይ ዓመቶም እውን ቆልዓ እንተይወለዱ ተረፉ። ቅሳነት ውለዱባ ንዝብልዋ ናይ ባዕላ ቤተሰብ፣ ኣንሕና ብናይ ባዕልና ዓላማ ኢና ንምራሕ፣ ስለዚ ደጋጊምኩም ከምዚ ኣይትበሉና ክትብል ኣተሓሳሰበት። ንናቱ ኣዝማድ ግና ምንም ክትብል ኣይከኣለትን። ብፍላይ ወላዲቱ ብዝረኸብዋ ቁጽሪ ብቕልጡፍ ውለዱባ፣ ድሕሪ ሓዳር ደኣ ታይ ተረፈ ይብልኣ። እሺ ኢላተን ጸጥ ትብል። ቅሳነት ክትወልድ ደልያ መከላኸሊ ካብ ተቋርጽ ዓመት ሓሊፍዋ። ክሳብ ሕዚ ግና ኣይጠነሰትን። ዓወት ውለዱ በሃሊ ምስ በዝሖም ውላድ ዝህብ ፈጣሪ እዩ፣ ታይ ግበሩ ትብሉና ክብል ኣምሪሩ ተዛረበ። ብድሕሪ እዚ ብግልጺ ገይሩ ዝዛረብ ሰብ ኣይነበረን። ሳልሳይ ዓመት እውን መጸ። ሕዚ እውን ምንም ነገር የለን። ሕዚ ክልቲኦም ቁሩብ ክሓስቡ ጀመሩ። ሓደ መዓልቲ ዓወት እስከ ንቁሩብ ግዘ ስራሕኺ ኣቋርጽዮ እሞ ዕረፍቲ ግበሪ ክብል ጠየቓ። ከመይ ኣቢለ እየ ስራሕ ገዲፈ ከፍ ዝብል ክትብል ተቖጥዐት። ሓደ ክልተ ወርሒ ዕረፍቲ ግበሪ እሞ ትምለሲ ኢኺ ክብል ተዛረባ። እዚ ክገብር ኣይክእልን ክትብል መለሰትሉ። ክጸዓን ኣይደለየን፣ ምንም ተይበላ ናብ ስርሑ ኸደ። ምሸት ወላዲቱ ደዊለን እስከ ጽባሕ ንገዛ ንዑ በላ። ብጽባሒቱ ክልቲኦም ናብ ናይ ዓወት ወላዲት ከዱ። ዓወት ቁሩብ ተጻዊቱ መጻኹ ኢሉ ወጺኡ ኸደ። ኣዲኡን ቅሳነትን ክልቲኤን ንበይነን ከዋግዓ ጀመራ። ቅሳነት ጓለይ፣ ታይ ኮንኩም ናይ ቆልዓ ዘይትሓስቡ ክብላ ጠየቓኣ። ኣዘራርበአን ኣናደዳ። ግና ስምዒታ ተቖጻጺራ፣ ኣይ ኣምላኽ ምስ ፈቐደ ክመጽእ እዩ ኢልና ኢና ክትብል መለሰትለን። ጽቡቕ ድሕሪ ምባለን ግና ሓደ ሓደ ግዘ ሸኽሚ ዘለዎ ስራሕ ንጓል ኣይኾንን ይጎድእ እዩ ክብላ ተዛረባ። ኣነ ምንም ዝሽከሞ ነገር የለን፣ መፍትሒ ጥራሕ እየ ዝሕዝ፣ ከቢድ ኣቑሑት ዘልዕሉለይ ካልኦት ሰራሕተኛ ኣለዉኒ በለተን። ዋላ ተኾነ ምጥምዛዝ ንባዕሉ ቀሊል ኣይኮነን። ኣብ ልዕሊኡ ናይ ናፍጣ ጨና ንባዕሉ ርእሲ ሕማም እዩ ክብላ ተዛረባኣ። ቅሳነት ሓሳበን ተረዲእዋ እዩ። እስከ ካሊእ ሰብ ተክእ እሞ ቁሩብ ዕረፍቲ ግበርሉ፣ ንስኺ እውን ተሳቒኺ በልኣ። ትማሊ ዓወት ዕረፍቲ ግበሪ ዝበላ ምስ ዘከረት፣ እቲ ሓሳብ ናይ መን ምንባሩ ሕዚ ተረድኣ። እሺ ክገብር እየ ክትብል መለሰትለን። ዓወት ሓደ ክልተ ወርሒ ዕረፍቲ ክትገብሪ ኣለኪ። ኣጋጣሚ ወድና ዝደንጉየ ካብ ስራሕኪ ኣንጻር ክኾን ይኽእል እዩ ክብል ተዛረባ። እዚ ነገር ንኣኣ ተጨነቓ ዋላ ዓወትን ቤተሰቡን ዝበለጸ ከም ዘጨንቖም ተረድኣ። ቅሳነት እሺ ኢላ ካሊእ ሰብ ንስራሕ ተኪኣ ኣብ ገዛ ንክልተ ወርሒ ከፍ በለት። ካሊእ ሓደ ወርሒ ወስኺ ክብል ጠየቓ። እንደገና እሺ ኢላ ካሊእ ሓደ ወርሒ ጸንሐት። ሕዚ እውን ጥንሲ ዝበሃል ነገር የለን። ናብ ስርሓ ተመለሰት። ዓወት ብዘይተለመደ መልክዕ ስቕ ጀመረ። ቅሳነት ትፈትዎ ተፍቅሮ እያ። ንሱ እውን ከም ዘፍቅራ እርግጸኛ እያ። ይኹን ደኣ እምበር መዓልቲ መዓልቲ ዝጭቕጭቕዎ ቤተሰቡ የደናብርዎ ከም ዝነበሩ ንቅሳነት ግልጺ ነበረ። ናይ ክልቲኦም ፍቕሪ ካብ ልቢ ሓሊፉ ከም ቀደሙ ሰሓቕን ጸዋትኦምን ክረአ ኣይከኣለን። ገዝኦም እናተዘሓሓለ መጸ። እንታይ ትኾን ዘለኻ ክርድአኒ ኣይከኣለን ክትብል ጠየቐቶ። እንታይ እዩ ንሱ ክብል መለሰላ። እንታይ በዲለ፣ እንታይ ገይረካ ስቕ ትብለኒ በለቶ ብዘሕዝን ገጽ። ካብ ከፍ ዝበለሉ ተሲኡ ከይዱ ኣብ ጎና ከፍ ኢሉ ኣጥቢቑ ሓቖፋ። ንብዓታ እንዳጸረገ፣ ናይ ቆልዓ ጉዳይ ካባና ዝበለጸ ንቤተሰበይ የጭንቖም ኣሎ። እዚ ዘረባ ስለ ዝጸላእኽዎ እውን ናብኡ ምኻድ ገዲፈዮ። ግና ደዊሎም ይጽውዑኒ። ካብዚ ወጻኢ ግና ዘረባ የብሎምን። ውላድ ተዝህልወና ደስ ምበለኒ ነይሩ። ግና ካብ ምንም ንላዕሊ ንስኺ ኣለኽኒ ሕጉስ እየ በላ ብተቖራረጸ ድምጺ። ቅሳነት ብናታን ብቤተሰቡን ማእኸል ኮይኑ ዝጭነቕ ዓወት ምስ ረኣየት ዝበለጸ ፈርሐት። ዋላ እኳ ፍቕሮም ጽኑዕ ተኾነ፣ ቆልዓ ተዘይረኺቦም ብሰንኪ ቤተሰቡ ከም ዝፈላለዩ ግልጺ ኮነላ። ዓወት ቀዳም ምስኣ እናተጻወተን እናሰሓቐን ተውዒሉ፣ ሰንበት ናብ ቤተሰቡ ከይዱ ኮሪ ይመጽእ። እዚ ነገር ክደጋገም ተሎ ቅሳነት እዚ ነገር ከመይ ጌራ ከም ተዕርዮ ኣተሓሳሰባ። በዚ ምኽንያት ናቱ ቤተሰብ ምርሓቕ ጀመረት። ሓደ መዓልቲ ግና ኣይትመጽን ዲኺ እንዳበላ ምስ ጨቕጨቓኣ ምስ ዓወት እንዳወለዱ ኸደት። ከፍ ኢሎም ጽቡቕ እናተጻወቱ ኣብ ዝነበሩሉ ሰዓት፣ ኣቱም ሰባት እዚ ናይ ቆልዓ ኩነታት ታይ ጉዱ ክብላ ጠየቓ። ቅሳነት ተይተፈለጣ ስምዒታዊት ኮነት። ብጭቃ ጠፍጢፍና ኣይንሰርሖ፣ ታይ ግበሩ ኢኽን ትብላና በለተን። ኣነማ ከምኡ ምባለይ ዘይኮነስ መፍትሒ ይህልዎ እዩ፣ ሓኪም ኣማኽሩ ኣበሃላይ እዩ ክብላ ተዛረባ። ቅሳነት ዝበለጸ ተረበሸት። ኣምላኽ ተዘይልዎ ዋላ ሓኪም ታይ ዋጋ ኣለዎ በለተን። እቲ መዓልቲ ንሱ ቅሳነት ተረቢሻ ኣብኡ ምጽናሕ ኣበያ። ዓወት ብናይ ቅሳነት ዘረባ ሕጉስ ኣይነበረን። ናብ ገዛ ክኸዱ ተለዉ ኣኹሪፍዋ ነበረ። ድሕሪ እቲ መዓልቲ እቲ ገዛ እናዘሓለ ኸደ። ሕክምና ኸይዳ ክትምርመር ዋላ ተደለየት ልባ ብጣዕሚ ፈርሐ። ምውላድ ኣይትኽእልን ዝብል ካብ ምስማዕ ተይፈለጠቶ ሓደ መዓልቲ ውላድ ክንረክብ ኢና እንዳበለት ብተስፋ ምንባር መረጸት። ዓወት ምርመራ ክትገብር ከም ዝደሊ ዋላ ተፈለጠት ድፍረት ስኢና። ተተፋተዉ ዋላ ክገድፈኒ እዩ ዝኾን ዝብል ፍርሒ ኣለዋ። ክስሕቕን ክጻወትን ትፈልጦ ዓወት ስቕትኡ ቀጸለ። ናይ ቀደሙ ሰሓቕን ጸዋታን ክምለስ ደለየት። ግና ከመይ ጌራ? ቅሳነትን ዓወትን 5 ዓመት ኣሕለፉ። ካብቲ መጀመርታ 2 ዓመት ወጻኢ ዘለዉ 3 ዓመታት ናይ ታሕጓስ ብፍርሒ እዮም ሓሊፎም። ድሕሪ 5 ዓመት ምግባሮም ዓወት ኣንጊሁ ይወጽእ ኣምሽዩ ይኣቱ። ንምንታይ ተምሺ ክትብሎ ተላ ዘዕግብ መልሲ ኣይህባን። ሓደ መዓልቲ ሓሊፍዎስ ክሳብ 7 ሰዓት ናይ ለይቲ ተይመጸ ቀረየ። ናብ ኣዲኡ ደዊላ ጠየቐት። ምሳይ ሓዲሩ ኣሎ ምስ በላኣ ነገራት ናበይ የምርሑ ከም ዘለዉ ምስ ሓሰበቶ ብጣዕሚ በኸየት። ዓወት ብኡ ገይሩ ስራሕ ኣትዩ። ምሸት ከምቲ ተለመደ ብኡ ገይሩ ኣምሸየ። ስራሕ ደኺማ መጺኣ ንኻልኣይ መዓልቲ ድቃስ እንዳደፍኣ ከፍ ኢላ ጸንሐቶ። እዚ ነገር ብኸምዚ ቀጸለ። ክሳብ 7 8 ሰዓት ተስፋ ተይቆረጸት ከፍ ኢላ ትጽበዮ። ንሱ ግና ኣድልይዎ ይመጽእ፣ ኣድልይዎ ምስ ኣዲኡ ይሓድር። ሓደ መዓልቲ ካብ ስራሕ ምስ ተመለሰት ሻንጥኡ ኣይነበረን። ሰሙን ሙሉእ ስራሕ ገዲፋ ብብኽያት ኣሕለፈቶ። ክትጸናናዕ ስለ ዘይከኣለት ወላዲታ መጺኤን ወሰዳኣ። ብምኽሪ ቤተሰብ ሓደ መዓልቲ ብኽንደይ ጻዕሪ ንስራሕ ተመለሰት። ዓወት ወረቐት ክንቀድድ ይደሊ እየ ክብል ተዛረባ። እሺ ኢላ ከምቲ ድሌቱ ገበረትሉ። ድሕሪ እቲ መዓልቲ ነንበይኖም ህይወቶም ምምራሕ ጀመሩ። ንሱ ስለ ናታ፣ ንሳ ስለ ናቱ ይጥይቑ። ሓደ ዓመት በዚ መልክዕ ሓለፈ። ድሕሪ ሓደ ዓመት ዓወት ካሊእ ሰበይቲ ምምርዓዉ ቅሳነት ሰምዐት። ብጣዕሚ ሓዘነት። ቅሳነት ዋላ ተበደላ ኣብ ዝደለዮ ግዘ ተተመለሰ ክቕበሎ ድልውቲ እየ ኢላ ትጽበዮ ነበረት። ሕዚ ግና ኩሉ ነገር ከም ዘይነበረ ኾነ። ቅሳነት ኩሉ ሓሳባ ናብ ስራሕ ዋላ ተገበረት፣ ፈትያ ተይፈተወት ሓሳባ ናብ ዓወት ነበረ። ናይ ወላዲቱ ዘረባ ተዘይህሉ ንሳ ክንዲ ተፍቅሮ ከም ዘፍቅራ ትፈልጥ እያ። ምምርዓዉ ምስ ሰምዐት ግና ተዳኺማ። ብቐጻሊ ህይወታ ተስፋ ቆሪጻ ስቕ ኢላ ምንባር ቀጸለት። ዓወት ሓዳር ካብ ዝምስርት 4 ዓመት ሓለፈ። ቆልዓ ወሊዱ ዝብል ዘረባ ግና ክሳብ ሕዚ ኣይተሰምዐን። ቅሳነት ከምቲ ዝገደፋ ኣላ። ሕዚ እውን ትሓስቦ እያ። 5 ዓመት ሙሉእ ክትርስዖ ኣይከኣለትን። ብጣዕሚ ይናፍቓ። ግድድ ኣብ ዝበላ መዓልቲ ኸይዳ ተሓቢኣ ትሪኦ። ስለ ናይ ባዕላ ክትሓስብ ተላ ግና ንቐጻሊ እንታይ ከም ዝኾን ኣነ ዋላ ኣይፈልጦን ትብል። ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉለይ። ላይክ፣ ሼር ከይትርስዕዎ። የቐንየለይ።